السلام زخبركم تخاتلتي نلوم دما بزعبا ناي سدتنياتات ناي أمريكا فيزا ويلكم كورب ويدما بوجه لحمشتا زقبر حبريتا حيزالكم مزئين لخو أبز مجمرا قص كم نريو بزعب أبز ديسمبر ويتحساس كل تشعن إسران سلستن إتا أبليكيشن كم استجمرا بوقعي حبيرو من اللو نلوم دما عمقو زبالة حبريتا بزعبا زي انفورميشن هيزالكم مزئين لخو بزعبا زي بروسس مالتي እዚ ስፖንሰርሺፕ ቪዛ ብዙሓት ሰባት ክሓቱ ወይ ክዛረቡን ሰሚዐዮም ኣለኹ ዝኾነ ይኹን ሰብ ክገብሮ ከም ዝኽእል እዮም ሓቢሮምና ዘለዉ ኣብዚ ዌብሳይቶም ከም ንሪኦ ወይ ዝተወሰኑ ሰባት ወይ ዝተፈለዩ ሰባት ዘይኮነ ዝኾነ ይኹን ሰብ ናይ ኣሜሪካ ሲቲዝን ይኹን ናይ ግሪን ካርድ ሆልደር ዝኾነ ሰብ ነዚ ኣፕሊኬሽን እዚ ክጥቀመሉ ከም ዝኽእል ኣብዚ ዌብሳይቶም ሓቢሮምና ኣለዉ ማለት እዩ እዚኣ እታ ናይ መጀመርያ ኣፕሊኬሽን ንመልኣ ኣላ ገፂኣ ብዝሓለፈ ሕፅር ዝበለት ቪድዮ ከመይ ጌርና ናብዛ ገፅ እዚኣ ከም ንኣቱ ሰሪሐ ነይረ እታ ሊንክ ናይታ ቪድዮ ኣብ ታሕቲ ክገድፈልኩም እየ ብዛዕባ እቲ ቅድም ኣቐዲምና ክንገብሮ ክንዳሎ ዘለና እዚ ኣፕሊኬሽን ቅድሚ ምግባርና ክንዳለዎ ዘለና ኣብ ታሕቲ ገሊፆሞ ከም ዘለው ብዛዕባ እቲ ሓሙሽተ ሰባት ምድላው ሓደ ካብቶም ሓሙሽተ ሰባት ድማ ነታ ትሬኒንግ ክወስዳ ከም ዘለዎ ሓሙሽተና እቶም ሰባት ድማ ናይ ባክግራውንድ ቼክ ክንገብር ከም ዘለና ስፍሕ ዝበለ ሓበሬታ ቅድሚ ቁርባ ዋርሕ ዘርጊሐ ነይረ እታ ቪድዮ እውን ኣብ ቻነለይ ብርሃነ ዩቲዩብ ኢልኩም ክትረኽብዋ ትኽእሉ ኢኹም ኣብ ታሕቲ ኣብ ሊንክ እውን ከምኡውን ክገድፈልኩም እየ ማለት እዩ ኣብዚ እንሎሚ ሒዘልኩም ዘለይ መፅእ ዘለኹ እዚ መደብ ወይ እዚ ፕሮግራም ከመይ ከም ዝሰርሕ ከመይ ዝበሉ ሰባት እዮም ዝምልከቶም እንታይ ሓበሬታ ከየድልየና ናትና ይኹን ናይቶም ክነምፅኦም ክነመልክተሎም ንሓስብ ዘለና ስደተኛታት ዘድልየና ሓበሬታ ብዝርዝር ካብቲ ዌብሳይቶም ዝረኸብክዎ ሓበሬታ እዩ ከምቲ ኩሉ ግዜ ኣብ ቪድዮ ቅድሚ ምጅማረይ ዝብሎ ማለት እዩ እዚ ከምቲ ኣብ ኩሉ ሶሻል ሚድያ ንረኽቦ ሓበሬታ ልክዕ ኣብቲ ዌብሳይቶም ዘሎ ሓበሬታ ፅማቕ ሒዘ ኢለ ዝቐርብ ዘለኹ እምበር ናይ ሕጋዊ ናይ ሕጊ በዓል ሞያ ምኽሪ ከም ዘይኮነ ደጊማ ክዘኻኽር ይፈቱ እምበር ከስ ኣብዚኣ ገፅ ከም ንሪኣ ኣብዚ ጠቒሶሞ ዘለዉ ሓበሬታ ሓደ ሰብ ሓንቲ ኣፕሊኬሽን ክመልእ እዩ ዝፍቀደሉ እዞም ሓሙሽተ ግሩፕ ናይ ሓንቲ ኣባላት ስድራ ክሳብ 10 ኣባላት ዘለዋ ከነምፅእ ከም ንኽእል እዮም ሓቢሮም ዘለዉ ኣብ ሓደ ግዜ ናብ ሓንቲ ኣፕሊኬሽን ጥራሕ ኢና ሳብሚት ክንገብር ንኽእል እቶም ነምፆም ስደተኛታት ፕሮሰሶም ወዲኦም ምስ መፁ ብድሕሪኡ ብድሕሪ 3 ወርሒ ግን ካልእ ኣፕሊኬሽን ከዓ ክነእቱ ከም ንኽእል ከነመልክት ከም ንኽእል ሓቢሮም ኣለዉ ብዙሓት ሰባት ዝሓተትኩም ንሕቶ ኣላ ንሳ ከዓ እቶም ሓሙሽተ ግሩፕ ዘለዉ ሰባት ንኻልእ ሰብ ከ ስፖንሰር ክኾኑ ይኽእሉ ድዮም ኮይኖም ክምዝገቡ ይኽእሉ ድዮም ዝብል ሕቶ ሓቲትኩምኒ ርግፀኛ ዝኾነ መልሲ ብዛዕባ እዛ ኣርእስቲ እዚኣ ኣብቲ ዌብሳይቶም ኣይረኸብኩን እንተኾነ ግን እቲ ሓደ ካብቲ ቀንዲ ምክንያት ነቶም ሓሙሽተ ግሩፕ ኮይንና ንመልእ ዘለና ነቶም ዝመፁ ስደተኛታት ብኩሉ ዘድልዮም ሓገዛት ንክንሕግዞም እዩ ብናይ ምብፅፃሕ መኪና ምትርጓም ቋንቋ ቆልዑት ምዝገባ ትምህርቲ ብኩሉ ኮታስ ነቲ ሓደ ሓድሽ ሰብ ኣብዚ ዓዲ ክመፅእ ከሎ ዘድልዮ ሓገዛት ንክንገብረሉ እዩ ስለዚ እቶም ሓሙሽተ ሰባት ንብዙሓት ሰባት እንድሕር ፈሪሞም እቲ ክንገብረሎም ወይ ክንሕግዞም ኢና ኢልና ፕሮሚስ ንኣትዎ ወይ ንመባፅዖ ዘለና መብፃዓ ከነፈፅሞ ኣይንኽእልን ኢና ክፃበበና እዩ ስለዚ ብወገነይ ከምቲ ሰሙን ዝገለፅዎ ሓበሬታ እቶም ሓሙሽተ ግሩፕ ነቶም ከነምፅኦም ኢሎም ክሳብ 10 ኣባላት ስድራ ዘለዋ ስደተኛታት ክመልኡ እዮም ዘፍቅዱ ብድሕሪኡ ግን ድሕሪ 3 ወርሒ ምስ መፁ እቶም ስደተኛታት ድሕሪ 3 ወርሒ ግን ኣፕሊኬሽን ካልኣይ ግዜ ክንመልእ ከም ንኽእል ንካልኦት ስድራ ክነምፅእ ድማ ከነመዝግብ ከም ንኽእል እዮም ዝሕብሩ ዘለዉ ማለት እዩ ኣብዚ ድማ እቲ ዘድለየና ሓበሬታ እዮም ጠቒሶም ዘለዉ ካብቶም ስደተኛታት ዘድለየና ሓበሬታታት እዩ ሙሉእ ስሞም ዝተወልድሉ ቦታን ዝተወልድሉ ዓመተ ምህረትን ማለት እዩ ንምንታይ እቲ ናይ ሃገሮም እቲ ናይ ሬፊጂ ኩሉ ስታተሶም ዝወፅሉ ምክንያት ብሙሉእ ዝዝርዝር ናቱ ሓበሬታ ክንደሊ ኢና ካልእ ድማ ታሴራ ከምኡ ድማ ናይ ሬፊጂ ዝተመዝገብዎ
ካርዱን ከድልየና እዩ ማለት እዩ ብኸምኡ እዩ ኣብቲ ዝሓለፈ ኣብ ስደተኛታት UNHCR ዘይተመዝገቡ ነዚ ፕሮሰስ እዚ ብቕዓት ኣይኮኑን ዝብል ሓበሬታ ዘውፅዎ ማለት እዩ ኣብዚ እውን ተመሳሳሊ ሓበሬታ እዩ ከም ንሪኦ ዘለና ቅድሚ ሰፕተምበር 30 መስከረም 30 2023 on or before ልክ ኣብቲ ዓለት እቲኣ ወይ ቅድሚኣ ዝተመዝገቡ ሰባት ጥራይ እዩ ዝምልከቶም ነዚ ፕሮሰስ እዚ ኣፕላይ ክገብሩ ማለት እዩ ብድሕሪ ሰፕተምበር 30 2023 ኣብ ናይ UNHCR ዝተመዝገቡ ስደተኛታት ነዚ unfortunately ነዚ ፕሮግራም እዚ ብቕዓት ከም ዘይኮኑ ገሊፆም ኣለዉ ማለት እዩ ካልእ ድማ 18 ዕድመ ንላዕሊ ካብ 18 ዕድመ ንታሕቲ ዝኾኑ ከነምፅእ ከም ንኽእል ሓቢሮም ኣለዉ እንተኾነ ግን ምስ ስድራ ቤቶም ጥራይ እዮም ክመፁ ዝፍቀደሎም ወይ ድማ ምስኦም ዝመፅእ ሕጋዊ ናቶም ተሓታቲ ዝኾነ ሰብ ምስኦም ኣብቲ ኣፕሊኬሽን ክምላእ ከም ዘለዎ ኣብዚ ድማ ፅሒፉ ኣለዉ ካልእ ካበይ ሃገር ክመፅእ ወይ ከነመልክት ንኽእል ከዓ ዘውፅዎ ሓበሬታ ኣሎ ማለት እዩ እዘን ስዒበን ኣብ ዝመፅእ ገፅ ዝገልፀን ሃገራት ምናልባት ቪድዮኹም ጠጠው ኣቢልኩም እተን ዘለኹመን ሃገራት ቼክ ክትገብሩ ትኽእሉ ኢኹም ካብዘን ዝጠቐስዎን ሃገራት ዘሎ ስደተኛ ከነምፅእ ከም ዘይንኽእል ሓቢሮም ኣለዉ ብዝተፈላለየ ናይ ዲፕሎማቲክ ምስ ኣሜሪካ ዘለዎ ዲፕሎማስያዊ ሪሌሽንሽፕ ክኸውን ይኽእል ወይ ናይ ዘሎ ኩሉ ኩነታት ናይቲ ዓዲ ክኸውን ይኽእል ብዝተፈላለየ ምክንያት ኣብዘን ተጠቂሰን ዘለዋ ዓድታት ዘለው ስደተኛታት ነዚ ፕሮሰስ ድማ ብቕዓት ከም ዘይኮኑ ነጊሮም ኣለዉ ምናልባት ካብተን ኤርትራውያን ስደተኛታት ክርከብዎን ይኽእሉ እዮም ኢለ ኣነ እውን ዝግምቶ ሊብያ ኣላ ናይ ኤውሮጳ ሃገራት ብዙሓት ተጠቂሰን ኣለዋ የመን ብዙሓት ሃገራት ተጠቂሰን ኣለዋ ጠጠው ኣቢልና ነቲ ቪድዮና ክንሪኦ ንኽእል ኢና ኢለ ዝሓስብ ምናልባት እዛ ዝሰርሓ ዝጥቀመላ ዘለኹ ዌብሳይት ቁሩብ ናተይ ናይ ቪድዮ ስእሊ ዝሸፈነተን ሃገራት ኣለዋ ተን ተሸፊነን ዘለዋ ሃገራት ኣብ ኮመንት ኣብ ታሕቲ ከቐምጠልኩም ክፍትን እዩ ብዝተኻእለኒ መጠን ምናልባት ድሕሪ ጀርመን ዘሎ ማለት እዩ ናይ ኤውሮጳ ሃገራት ክኾና ይኽእላ ግን ብርግፅ ንምዃን ድማ እተን ተሸፊነን ዘለዋ በዚ ናይ ቪድዮ ገፅ መርኣይ ኣብ ታሕቲ ክፅሕፈኒ ማለት እዩ ካልእ ቅድሚ ሕጂ ናብ ኣሜሪካ ከይኣትዉ ሪጀክት ዝተባህሉ ወይ ዲናይ ዝተባህሉ ስደተኛታት ይኹኑ ናይ ቪዛ ሓተት ድማ ነዚኦም እውን እዚ ፕሮሰስ እዚ ክንገብረሎም ከም ዘይንኽእል ድማ ኣብዚ ዝረኸብኩ ሓበሬታ ኣሎ ከም ንዕዘቦ ዘለና ኣብዚ ገፅ እዚ ኣብ መወዳእታ እቲ መጠቃለሊ ናይዚ መን እዩ ብቑዕ ስደተኛ ዝብል ብናይ ዩኤስ ሕጊ ከም ሬፊጂ ዝፍለጥ ነቲ ሬፊጂ ዝብል ስታተስ ዘማልአ ማለት እዩ ካብ ሃገሩ ወፂኡ ካብ ዝቕመጥ ዘሎ ኣብ ካልእ ሃገር ዕቑባ ሓቲቱ ዘሎ ስደተኛ ካብ ኣሜሪካ ወፃኢ ዝኾነ ኣብ UNHCR ድማ ቅድሚ ሰፕተምበር 30 2023 ዝተመዝገበ ካብ 18 ዕድመ ንላዕሊ ድኾነ ትሕቲኡ እንተኮይኑ ድማ ምስ ቤተሰቡ ምስ ወለዱ ዝተመዝገበ ማለት እዩ ኣብተን ብቑዓት ዝበሃላ ሃገራት ዝነብር ዘለውን ማለት እዩ ቅድሚ ሕጂ ድማ ዲናይ ወይ ድማ ሪጀክት ዘይተባሃለ ናብ ኣሜሪካ ንኽኣቱ ማለት እዩ እዚ ፅማቕ ናይቲ ኤሊጂቢሊቲ ወይ ከዓ ብቑዕ ናይ ምዃን ናይዚ ፕሮሰስ ዝብል ዝገለፅዎ እዩ ካልእ እዚኣ ድማ ሓንቲ ወሳኒት ሕቶ እያ መብዛሕትና ሰባት እውን ንሓታ ኢና ክንደይ ግዜ ይወስድ ዝብል ኣብዚ ረኺበ ከም ዘለኹ ሓበሬታ ካብ 6 ወርሒ ክሳብ ዝተወሰነ ዓመታት ክወስድ ይኽእል እዩ ናይቲ ሬፊጂ ኩነታት ናይቲ ዘለዎ ሃገር ዝተፈላለየ ነገር ክውስኖ ይኽእል እዩ ነቲ ግዜ እዚ ንመልኦ ዘለና ልክዕ ከምቲ ካልእ ዝኾነ ይኹን ንመልኦ ቪዛ ንሓቶ ፕሮሰስ እዩ ንፍትን ንመልእ ክቕበሉና ከይቅበሉና ግን ኣብ ኢድ እቲ ኢሚግሬሽን ኦፊስ እዩ ማለት እዩ እዞም ዌልካም ኮርፕ እዚ ንሕና ሓበሬታ ወሲዶም ኣብ መወዳእታ ናብ ኢሚግሬሽን ከም ዘሕልፍዎ እዮም ዝገልፁ ማለት እዩ ኣብኡ ድማ እቲ ክቕበልዎን ከይቅበልዎን ድማ ንሶም እዮም ወሰንቲ ድኾኑ ማለት እዩ ስለዚ በዚ ዝገለፅኩልኩም ኩሉ መሰረት እዚ ሓበሬታ እዚ ፅቡቅ ገይሩ ተረዲእኩም ክኸውን ተስፋ ይገብር ሕቶታት እንድሕር ኣለኩም ኣብ ኮመንት ክትፅሕፉለይ ትኽእሉ ኢኹም በዚ ዝገለፅክዎ መሰረት ነቲ ኣፕሊኬሽን ክጅምርዎ
እኹል ሓበሬታ ኣለኩም ወይ ረኺብኩም ኣለኹም ኢለ ተስፋ ይገብር። እቲ ኣፕሊኬሽን ከመይ ጌርኩም ከም ትመልእዎ እንታይ ይመስል ስቴፕ ባይ ስቴፕ ነቲ ኣፕሊኬሽን ተርኢ ሓፃር ዘዳለኽዋ ቪድዮ ድማ ኣላ። ቀፂለ ከስዕባ እየ ኣብዛ ቻነል ዩቲዩብ ቻነል ብርሃን ዩቲዩብ ኢልኩም ሼር ላይክ ሰብስክራይብ ክትገብሩ ናብ ብዙሓት ክበፅሕ ድማ ሼር ክትብሮ ትሕተኒ ሓተኩም ዝኾነ ሕቶ እንድሕር ኣለኩም ኣብ ኮመንት ክደፉለይ ብዝከኣለኒ ድማ ክምልሰልኩም ክፍትን እየ ምናልባት ንኩሉ ሰብ ክምልስ ግዜውን ስለ ዝሓፅረኒ ሕቶታትኩም ኣብ ኮመንት ግደፉለይ ኣኪበ ድማ ከም ኣድላይነቱ ሕፅር ሕፅር ዝበለ ንሕቶታትኩም ዝምልስ ቪድዮ ከዳሉ እየ ስለዝተኸታተልኩም እየ መስግነኩም ቴንክ ዩ